ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ቡያ። ቡያ ቡያ ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም ዝኸበርኩም ተኸታተልቲ ውድድር ታሪኻዊ ፍልጠት ቡያ። ኣብ ዝሓለፈ ናብ ዞባ ደቡብ ከይድና ከም ዘለና ሓቢርናኩም ኔርና። ሎሚ እውን ተመሳሳሊ ናይ መጻረዪ ውድድር ኣብ ከተማ መንደፈራ ዝግበር ኣብ መንጎ ሰራሕተኛታት መንእሰያት ክህልወና እዩ። ክትከታተሉና ብኽብሪ ንዕድም። ቀዳማይ ተወዳዳሪ ፊልሞን ገብረመስቀል ካብ ንኡስ ዞባ ሰገነይቲ። ሕራይ፣ ካልኣይ ተወዳዳሪ ኣማን መሓመድ ጀማል ካብ ንኡስ ዞባ እምኒ ሓይሊ። ሳልሳይ ሳሙኤል ግደይ ገብረማርያም ካብ ንኡስ ዞባ ዓዲ ዃላ። ሕራይ፣ ተዳሊኹም ኣለኹም ዶ? ብቀዳማይ ተወዳዳራይ ክጅምር እየ። ክራር መሰል ብ10 ስልኪ እትጽወት ጥንታዊት መሳርሒት ሙዚቃ እንታይ ተባሂላ ትጽዋዕ? ኣጆኻ። ካብተን ጥንታውያን መሳርሒታትና ባሕሪ ፍልጠትካ ፈትሽ። ሙዚቀኛታት ኣለኹም ዲኹም? በገና። ብራቮ፣ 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 ብራቮ። ሙሉእ መልሲ። ካልኣይ ተወዳዳሪ ኣማን መሓመድ ጀማል። ተዳሊኻ ኣለኻ? እዋ። ቀዳመይቲ ሕቶኻ፣ ታሪኽ ሕብረተሰብ ኣብ እነጽንዓሉ፣ ታሪኽን ቅድመ ታሪኽን ዝብሉ ኣምራት ወይ ዓውድታት ምፍላጥ ግድን ይኸውን። ኣብ መንጎ ታሪኽን ቅድመ ታሪኽን ዘሎ መሰረታዊ ፍልልይ እንታይ እዩ? ኣብ መንጎ ታሪኽን ቅድመ ታሪኽን ክንብል ከለና፣ ቅድመ ታሪኽ ጽሑፍ ቅድሚ ምጅማሩ ዝነበረ ዝተፈጸመ ፍጻሜታት ናይ ደቂ ሰባት እዩ። ታሪኽ ክንብል ከለና ግን ካብቲ ጽሕፈት ዝጀመረሉ ግዜ ማለት እዩ። ምሉእ መልሲ ተንቲንዎ፣ ካብ መጀመርታ ስጋብ መወዳእታ ቅድመ ታሪኽን ታሪኽን ተንቲንዎ። ሳሙኤል ግደይ ካብ ዓዲ ዃላ እውን ተዳሊኻ ኣለኻ? ሕራይ። ቱርካውያን ኣብ 1557 ባጽዕ ኣትዮም ናብ ከበሳታት ምስ ደየቡ፣ ህዝቢ ኣኽቲሙ ገጢሙ ዝሰዓሮም፣ ኣንጻር ነገስታት ኣምሓራ መኸተ ዘልዓለ፣ ኣብ መወዳእታ ምስ ንጉስ ሰርጸ ድንግል ናይ ኣምሓራ ኲናት ገጢሙ ብጅግንነት እናተዋግአ ኣብ 1578 ህይወቱ ዝሓለፈ ካብ ሹመኛታት ኤርትራ መን ነይሩ? ኣጆኻ። ሳሙኤል፣ ዕድል ኣይገበርካን። ባሕሪ ነጋሲ ኢሳቕ እዩ ነይሩ። ናብቲ ካልኣይ ሕቶ ክንቅጽል፣ ፊልሞን ተዳሊኻ ኣለኻ? ኣዎ። ቀዳማይ ሲቪላዊ ኣመሓደሪ መግዛእቲ መንግስቲ ኢጣልያ ኮይኑ ናብ ኤርትራ ዝመጸ፣ ካብ 1897 ክሳዕ 1907 ንኤርትራ ዘመሓደረ ኢጣልያዊ መን ይበሃል? ፊልሞን ኣይመለሳን ኣሎ። ኣብዚኣ ግን ፈርዲናንዶ ማርቲኒ እያ እታ መልሲ። ሕራይ፣ ኣማን ተዳሊኻ ኣለኻ? እዋ። ካልኣይቲ ሕቶኻ እያ እዚኣ። ደግያት ባህታ ሓጎስ ንመግዛእታዊ ፖሊሲ ኢጣልያ ዓቢ ብድሆ ካብ ዝኾኑ ደቀባት ሓደ እዩ። ባህታ ሓጎስ ምስ መግዛእታዊ ሓይሊ ኢጣልያ ኲናት ዝገጠመሉ ውሩይ ውግእ ኣበይን መዓስን ነይሩ? ዕለት፣ ወርሒ፣ ዓመት ጥቐስ። 14 ታሕሳስ 1894 ኣብ ሓላይ። ሰለስተ ነጥቢ። ሓላይ 18 ታሕሳስ 1894። ሕራይ ሳልሳይ ተወዳዳራይ ሳሙኤል። ሳሙኤል፣ ጽቡቕ ፋል ገይረልካ ኣለኹ ኣብታ ቀዳመይቲ። ጽቡቕ ዕድል ከኣ ሕጂ። እቲ ኣብ ኤርትራ ብኢጣልያ ዝተሰርሐ ቀዳማይ መገዲ ባቡር ካበይ ናበይ ይኸይድ ነይሩ? ንምንታይ ዕላማ ኸ ተሰሪሑ? ካብ ምጽዋዕ ናብ ኣስመራ። ንቁጠባዊ ንጥፈታትን ንመግዛእታዊ ምስፍሕፋሕ ግዝኣት ጣልያን። ኣብ 1988 ጀሚሩ ኣብ 1992። ኣጋጣሚ ኣይመለሳን። ሓደ ሓደ ስሕት ዝበለ መልሲ ዝመስል እኳ እንተቐረበ፣ እታ ቀንዲ መልሲ ካብ ምጽዋዕ ናብ ሰጣሒት እያ እታ መልሲ። እስኻ ካብ ምጽዋዕ ናብ ኣስመራ ኢልካያ። ብ1887 ተጀሚሩ፣ ኣብ መጋቢት 1888 ተወዲኡ። እቲ ዕላምኡ ኸኣ ንወተሃደራዊ ኣገልግሎት ተባሂሉ ብኢጣልያውያን ዝተሰርሐ እዩ። ሕራይ ሳልሳይ ተወዳዳሪ፣ ቀዳማይ ተወዳዳሪ ሳልሳይ ሕቶ። ፈደሬሽን ኤርትራ ምስ ኢትዮጵያ ኣንጻር ፍትሕን ሕግን ዝሓለፈ ውሳኔ እዩ ነይሩ። እዚ ኣብ ታሕሳስ 1950 ዝሓለፈ ውሳነ እዚ ካብ ካልኦት ፈደሬሽናት ፍሉይ ዝገብሮ እንታይ ነይሩ? ንውሳነን መሰልን ናጽነትን ህዝቢ ኤርትራ ኣብ ግምት ዘእተወ ስለ ዘይነበረ፣ ከምኡ እውን ንታራን መሰልን ህዝቢ ኤርትራ ዝጎስስ ስለ ዝነበረ። ፈደሬሽን ኤርትራ ምስ ኢትዮጵያ ግን ካብ ምርጫ ክልቲኡ ህዝብታት ዝተመስረተ ኣይነበረን። እቲ ውሳነ ብውድብ ሕቡራት ሃገራት ዝተገደደ ምንባሩ እዩ እቲ ፍሉይ ዝገብሮ። ዲያኑ ክንደይ ነጥቢ ሂብኩሞ? ዲያኑ ክልተ ነጥቢ ሂቦሞ ኣለዉ፣ ኣጣቕዕሉ። ሕራይ ኣማን፣ ኣማን ሳልሰይቲ ሕቶ ከኣ ሕጂ። ኣብ መጀመርታ እዋናት ፈደሬሽን ኣብ ባይቶ ኤርትራ ኣካታዕቲ ካብ ዝነበሩ ጉዳያት ሰለስተ ጥቀስ። ሓደ ኣብ ወግዓዊ ቋንቋ ናይ መንግስቲ ኤርትራ ትግርኛን ዓረብን ክኾን ኣሎ ዝብል፣ ካልኣይ ከዓ ወኪል እንደራሴ ኣብ ኤርትራ ክህሉ የብሉን ዝብል። ዲያኑ፣ ክልተ ካብተን ተዘርዚረን ዘለዋ ስለ ዝጠቐሰ ሰለስተ ነጥቢ ረኺቡ ኣሎ። ኣጣቕዕሉ ንኣማን። ሕቶ ዜግነት፣ ኤርትራዊ ዜጋ መን እዩ? ሓደ ካብቲ ዝቐረበ ሕቶ እዩ። ወግዓውያን ቋንቋታት ኣማን መሊስዎ። ሕቶ ባንዴራ እውን ነይሩ እዩ። ወኪል ንጉሰ ነገስት ኣብ ኤርትራ ይሃሉ ዶ ኣይሃሉ? እዚ እውን ሓደ ካብቲ ጉዳያት ነይሩ። መሰላት ህዝቢ፣ ብዙሕ ዝርዝር እንድዩ ነይሩ። ካብተን ኣብዚ ተጠቒሰን ዘለዋ እዚኤን እየን ማለት እዩ። ሕራይ ሳልሳይ ተወዳዳሪ ሳሙኤል ግደይ። ኣስተውዕል፣ ሰምዓኒ ኣለኻ? ሓርበኛ ኣቦና ወልደኣብ ወልደማርያም ድሕሪ ዝተኻየደሎም ሸውዓተ ናይ ቅትለት ፈተነን ዘጋጠሞም ተጻብኦን ኣብ ነሓሰ 1953 ናብ ስደት ከምርሑ እንከለዉ፣ በዓልቲ ቤቶም ወይዘሮ ኣበራሽ ንደቆም ኣመልኪቶም ዝተላበውወን እንታይ እዩ ነይሩ? ውዒሉ ሓዲሩ ናጽነት ኤርትራ ዘይተርፍ እዩ። ግዜ ኣኺላ ኣላ። ኣቦና ወልደኣብ ወልደማርያም እታ ረዛን፣ ብኣይ ብፍላይ ረዛን መልእኽቲ ዝብላ እታ መኣዲ ስነ ስርዓት እያ። መብዛሕትኡ ግዜ ዳርጋ ናብ ቢያቲ ዝኸደሉ፣ ብዘመናዊ መገዲ ዝትክኣሉ እዋን እዩ ዘሎ ኣብዚ ግዜ እዚ። ናይ መኣዲ ስነ ስርዓት ርእሱ ዝኸኣለ መስርሕ ዘለዎ፣ ርእሱ ዝኸኣለ ትርጉም ዘለዎ ሓደ ካብቲ ሃፍታም ሕብርታት፣ ባህልታት ህዝቢ ኤርትራ እዩ ማለት እዩ። እታ ካልኣይቲ ኸኣ ኤርትራ ከም ዝፈትዉ፣ እታ ሳልሰይቲ ኸኣ ቋንቋኦም ከም ዝፈልጡ። እዘን ሰለስተ ንወይዘሮ ኣበራሽ ተላብዮመን ብዛዕባ ደቆም ካብዛ ሃገር ተሰዲዶም ማለት እዩ። ሕራይ ሳሙኤል፣ ስጋብ ሕጂ ዕድልካ ኣይቀየርካን፣ ኣብዛ መወዳእታ ጽቡቕ ዕድል እምነየልካ። ናይ መወዳእታ ውድድር፣ ናይ መወዳእታ ሕቶኦም ማለት እዩ። ናብዛ ጉጅለ እዚኣ ዘለዉ ሕራይ ፊልሞን ተዳሊኻ? እወ። ንጸላኢ ብጥይቱ ብብረቱ ካብ ዓበይቲ መትከላት ህዝባዊ ግንባር እዩ። ህዝባዊ ሰራዊት ሓርነት ኤርትራ ዝዓጠቖ ዕጥቂ ዝበዝሐ ካብ ጸላኢ ዝተመንዝዐ እዩ ነይሩ። ብሚእታዊት ክረአ እንከሎ፣ ክንደይ ካብ ዕጥቂ ህዝባዊ ሰራዊትና ካብ ጸላኢ ዝተሰልበ ነይሩ? 100 ሚእታዊት። ቀሪቡ እዩ ነይሩ፣ ዳርጋ 100 ሚእታዊት ተበልናዮ እውን ኣይጋነን እዩ፣ 96.6 ሚእታዊት። ስለዚ ኣይመለሳን፣ ቁጽሪ ስለ ዝኾነት ከኣ ብትኽክል ክትምለስ ኣለዋ። 96.6 ሚእታዊት ካብ ዕጥቂ ህዝባዊ ሰራዊትና ካብ ጸላኢ ዝተሰልበ እዩ ነይሩ ማለት እዩ። ሕራይ ኣማን፣ መወዳእታ ሕቶኻ። ክፍሊ ታዕሊም ህዝባዊ ግንባር ብሓሙሽተ ክፍልታት ዝቖመ እዩ። ንሳቶም ከኣ ወተሃደራዊ ታዕሊም፣ ፖለቲካዊ ትምህርቲ፣ እንዳ ትርጉም፣ ስልጠና ኮማንዶ፣ ምድላው መጽሔት ነበሩ። ብክፍሊ ታዕሊም ተዳልያ ትሕተም ዝነበረት መጽሔት እንታይ ትበሃል ነይራ? ተዓጠቕ። ብራቮ! ሙሉእ መልሲ፣ ሙሉእ መልሲ። ቁሩብተይ ባ ሙሉእ መልሲ። ሕራይ፣ ናይ መወዳእታ ሕቶ ናይዚ ጉጅለ እዚ፣ ሳልሳይ ጉጅለ። ሳሙኤል፣ ተዳሊኻ ኣለኻ? ስርዓት ደርግ ድሕሪ እቲ 33 ነፈርቲ ዘዕነወ ኣብ ማዕርፎ ነፈርቲ ኣስመራ ዝተኻየደ ስርሒት ኮማንዶ፣ ኣብ ልዕሊ ህዝቢ ጎዳይፍ ክወስዶ ዝሓሰበ ውጥን እንታይ ነይሩ? ሓፈሻዊ ኣልማማ ህልቂት። ብድሕሪኡ ግን ብጅግንነት ምስ ረኣየ ኸዓ ወይ ብድሕሪ ናይ እምባየ ክገብርሉ ዝጸንሖ ግፍዒ ግን እቲ ጉዳይ ኣቋሪጽዎ ማለት እዩ። ሳሙኤል፣ ዕድል ኣይረኸብካን፣ ዕድል ኣይገበርካን። ንህዝቢ ጎዳይፍ ናብ ካልእ ቦታ ምግዓዝ ዝብል ውጥን እዩ ነይሩ። ሕራይ፣ ክቡራት ተኸታተልቲ መደብና ውድድር ሓፈሻ ፍልጠት ቡያ ናይ ሳልሳይ ጉጅለ ሕቶታት ኣብዚ ወዲእና ኣለና። የቐንየልና። መስቀል ብራኽ ተሎ ብረቒ፣ ፍርሕኒ ንዒ ተርሕቒ፣ ወንለኒ ውሽጠይ ዝሳቒ፣ ይጎይሎ ግዜ ሰራቒ። ኣብዚ ሩባ እወ ኣብዚ ጎላጉሌ፣ ናፊቐዮ ምሳኽን ክውዕሌ፣ በዓል ኣዲን ከምዚ ኸማይ ዲኽኔ። ኣብዚ ሩባ እወ ኣብዚ ጎላጉሌ፣ ናፊቐዮ ምሳኽን ክውዕሌ፣ ኣዳኖታት ከምዚ ኸማይ ዲኽኔ። ኣብዚ ሩባ እወ ኣብዚ ጎላጉሌ፣ ናፊቐዮ ምሳኽን ክውዕሌ፣ በዓል ኣዲን ከምዚ ኸማይ ዲኽኔ። ኣብዚ ሩባ እወ ኣብዚ ጎላጉሌ፣ ናፊቐዮ ምሳኽን ክውዕሌ፣ ኣዳኖታት ከምዚ ኸማይ ዲኽኔ። ኣውላደ ንስደት ከደ፣ ንስደት ከደ፣ ከም ንፋስ ቀውዒ እናዓበደ። ኣውላደ ንስደት ዓይኒ በርቂ እንከይፈዘዘ ሓደራ ኣይንጎዛዘ። ኣውላድ ስኒ ጸባ ሒዮባ። ኣውላዴ፣ ኣውላዴ፣ ኣውላዴ። ዓይኒ በርቂ እንከይፈዘዘ ሓደራ ኣይንጎዛዘ። ኣትን በዓል ኣዲ። ላሎ። ኣሃ። ላሎ። ፍስስ መዓር ጠስሚ። ላሎ። ኣሃ። ላሎ። ዕሸለ ዘለኹ። ላሎ። ኣሃ። ላሎ። እምብለሳ ነብዓሚ። ላሎ። ኣሃ። ላሎ። ኣይደልን ጓና። ላሎ። ኣሃ። ላሎ። ጓና ጥልዕ ጉንብስ። ላሎ። ኣሃ። ላሎ። ወነይ ምስ ከንፈለ። ላሎ። ኣሃ። ላሎ። ጓይላ ዘየቋድስ። ላሎ። ኣሃ። ላሎ። ኣውላድ ስኒ ጸባ ደለታት ሕዮባ። ኣውላዴ፣ ኣውላዴ፣ ኣውላዴ። ዓይኒ በርቂ እንከይፈዘዘ ሓደራ ኣይንጎዛዘ። ኣውላድ ስኒ ጸባ ደለታት ሕዮባ። ኣውላዴ፣ ኣውላዴ፣ ኣውላዴ። ዓይኒ በርቂ እንከይፈዘዘ ሓደራ ኣይንጎዛዘ። ሕዮ፣ ሕዮባዬ፣ ሕዮ፣ ሕዮባ፣ ሕዮ፣ ሕዮባዬ፣ ኣዋልደይ ስኒ ጸባ። ሕዮ፣ ሕዮባዬ፣ ሕዮ፣ ሕዮባ፣ ሕዮ፣ ሕዮባዬ፣ ኣዋልደይ ስኒ ጸባ። ሕዮ፣ ሕዮባዬ፣ ሕዮ፣ ሕዮባ፣ ሕዮ፣ ሕዮባዬ፣ ኣዋልደይ ስኒ ጸባ። ሕዮ፣ ሕዮባዬ፣ ሕዮ፣ ሕዮባ፣ ሕዮ፣ ሕዮባዬ፣ ኣዋልደይ ስኒ ጸባ። ሕዮ፣ ሕዮባ ንበል፣ ሕዮ፣ ሕዮ መቐረት፣ ሕዮ፣ መዓስ ይምለስ፣ ሕዮ፣ ላዛ ንእስነት፣ ሕዮ፣ ጋሻ ከይመጸ፣ ሕዮ፣ ደላይ ጓና፣ ሕዮ፣ እቲ ጻዕዳ ስኑ፣ ሕዮ፣ ልቢ ደበና። ንእስነት የለን ድሕሪ ትብጻሕ ገዝሚ ንዝገበላ ሎሚ። ንእስነተይ ኣብ ኢደይ ከላ፣ ኣነ ዓሻ ድየ ዕሽሽ ዝብላ። ንእስነተይ ኣብ ኢደይ ከላ፣ ኣነ ዓሻ ድየ ዕሽሽ ዝብላ። ሕዮ፣ ሕዮባዬ፣ ሕዮ፣ ሕዮባ፣ ሕዮ፣ ሕዮባዬ፣ ኣዋልደይ ስኒ ጸባ። ሕዮ፣ ሕዮባዬ፣ ሕዮ፣ ሕዮባ፣ ሕዮ፣ ሕዮባዬ፣ ኣዋልደይ ስኒ ጸባ። ሕዮ፣ ሕዮባዬ፣ ሕዮ፣ ሕዮባ፣ ሕዮ፣ ሕዮባዬ፣ ኣዋልደይ ስኒ ጸባ። ሕዮ፣ ሕዮባዬ፣ ሕዮ፣ ሕዮባ፣ ሕዮ፣ ሕዮባዬ፣ ኣዋልደይ ስኒ ጸባ። ሕዮ፣ ሕዮባ ንበል፣ ሕዮ፣ ሕዮ መቐረት፣ ሕዮ፣ መዓስ ይምለስ፣ ሕዮ፣ ላዛ ንእስነት፣ ሕዮ፣ ጋሻ ከይመጸ፣ ሕዮ፣ ደላይ ጓና፣ ሕዮ፣ እቲ ጻዕዳ ስኑ፣ ሕዮ፣ ልቢ ደበና። ንእስነት የለን ድሕሪ ትብጻሕ ገዝሚ ንዝገበላ ሎሚ። ንእስነት የለን ድሕሪ ትብጻሕ ገዝሚ ንዝገበላ ሎሚ። ንእስነት የለን ድሕሪ ትብጻሕ ገዝሚ ንዝገበላ ሎሚ። ንእስነተይ ኣብ ኢደይ ከላ፣ ኣነ ዓሻ ድየ ዕሽሽ ዝብላ። ንእስነተይ ኣብ ኢደይ ከላ፣ ኣነ ዓሻ ድየ ዕሽሽ ዝብላ። ንእስነተይ ኣብ ኢደይ ከላ፣ ኣነ ዓሻ ድየ ዕሽሽ ዝብላ። ንእስነተይ ኣብ ኢደይ ከላ፣ ኣነ ዓሻ ድየ ዕሽሽ ዝብላ። ሞጎስ ከሰተ፣ ሳምሶም መልኣከ ካብ ንኡስ ዞባ ድባርዋ፣ ብርሃነ መለስ ካብ ንኡስ ዞባ ዓዲ ቀይሕ። ጽቡቕ ዕድል ይምነየልኩም። ተወዳደርቲ ኣብ ቦትኦም ሒዞም ኣለዉ። ናይ መወዳእታ ጉጅለይ ካብ ኮኑ እንታይ ንገብር? ኣኔለይ። ሕራይ ሞጎስ ከሰተ ቀዳማይ ተሓታቲ ኢኻ። ግብጻውያን ኣብ 1875 ኣብ ደንከል ዝተሳዕሩሉ ፍሉጥ ውግእ እንታይ ይበሃል? ደጎሊ። ኲናት ደጎሊ። ኲናት ደጎሊ ኣይተመለሰትን ኣላ። መልሲ ኲናት ኡሳ። ኲናት ኡሳ። ሳምሶም፣ ቀዳመይቲ ሕቶኻ፣ ፊደላት ቋንቋ ላቲን ዝጥቀማ ካብ ብሄራት ሃገርና ኣርባዕተ ጥቀስ። ኩናማ። ሕራይ። ዓፋር። ሕራይ። ኩናማ፣ ዓፋር። ኩናማ፣ ዓፋር፣ ናራ። ሕራይ። ኩናማ፣ ዓፋር፣ ናራ ኢልካ ኣለኻ። ሓንቲ ወስኸላ። ኣጆኻ፣ ግዜ የለካ። ሳሆ። ሙሉእ መልሲ። ሓሲባቶ ነይራ፣ ሓቂ ኮይና ጸኒሓ። ዓፋር፣ ሳሆ፣ ብሌን፣ ብዳዌት፣ ኩናማ፣ ናራ ካብተን መልስታት፣ ካብተን ቋንቋ ላቲን ዝጥቀማ ብሄራት ሃገርና እያ። መሊስካያ ኣለኻ ሳምሶም። ሳልሳይ ተወዳዳሪ ብርሃነ መለስ፣ ተዳሊኻ ኣለኻ? ሕቶኻ ድማ፣ ኣብ 15 ክፍለ ዘመን ንናይ ሕጂ ኤርትራ ርእሰ ከተማኣ መን ነይራ? ጥዕምቲ ሕቶ እያ በጺሓትካ ደላ። ድባርዋ። ብራቮ፣ ምሉእ መልሲ። ድባርዋ እያ ነይራ። ካልኣይቲ ሕቶ ሞጎስ ከሰተ። ደግያት ባህታ ሓጎስ ኣብ ያታ ህዝብና ዝሰረጸት፣ ንሰንጋል ሓዉን ንገብረመድህን ወዱን ካብ ጣልያን ንምጥንቃቕ ዝመኸረላ ውሪት ኣውሎ እንታይ ትብል? ሰንጋል ሓወይ ኣይትዓሹ፣ ጻዕዳ ተመን ተነኺሱ ኣይርከብን። ዓው፣ ዓው በል፣ ዓው በል። ጻዕዳ ተመን ተነኺሱ ኣይርከብን እዩ ፈውሱ። ቀጽል፣ ቀጽል። ሰንጋል ሓወይ ኣይትዓሹ፣ ጻዕዳ ተመን ተነኺሱ ኣይርከብን እዩ ፈውሱ። ደያኑ፣ ምሳይ ኣለኹም? እታ መልሲ፣ ዝጠዓመ እንተጠዓመ ጓና ነይምሹ፣ ሰንጋል ሓወይ ኣመን ኣይትዓሹ፣ ወደይ ገብረመድህን እምብዛ ኣይትዓሹ፣ ገመድ ኣሎ ቁሩብ ተፋሒሹ፣ ባጽዕ እግሩ ዓሰብ መተርኣሱ፣ ሓወይ ንኡሰ ሰንጋል እምብዛ ኣይትዓሹ፣ ጻዕዳ ሰመን ድሕሪ ነኺሱ፣ ደላሊኻ ዘይርከብ ፈውሱ እያ ትብል እቲኣ ማሰ። ደያኑ ክንደይ ነጥቢ ሂብኩሞ? ክልተ ነጥቢ ሂቦሞ። ዳርጋ እቲ ቀንዲ ትርጉሙን መልእኽቱን ገሊጽዎ እዩ ተወዳዳራይ ሞጎስ። እንቋዕ ሓጎሰካ። ሕራይ ሳምሶም ናባኻ እየ። ሳምሶን፣ ካልኣይቲ ሕቶኻ፣ ኣብ ውግእ ዓድዋ ኣብ ልዕሊቶም ብግዱድ ዕስክርና ምስ ሰራዊት ጣልያን ተጸንቢሮም ኣንጻር ሰራዊት ምነሊክ እናተዋግኡ ዝተማኸሩ ኤርትራውያን ሓደ ዘስካሕክሕ ተግባር ተፈጺሙ ነይሩ። እቲ ኣብ ልዕሊ ኤርትራውያን ምሩኻት ዝተፈጸመ ተግባር እንታይ ነይሩ? ነቲ ሓሳብ ዘንቀሎኸ መን ነይሩ? ደግያት ውበ። ሳምሶም፣ ዕድል ኣይገበርካን፣ ኣይመለስካያን። ኣብቲ እዋንቲ ዝነበረ ካብቲ ዘስካሕክሕ ተግባር ነዚኦም ሰራዊት ዝተበየነ ማለት እዩ። የማናይ ኢዶምን ጸጋማይ ኢዶምን እዮም ተቖሪጾም። የማናይ ኢዶምን ጸጋማይ እግሮምን እዮም ተቖሪጾም ማለት እዩ። እቲ ሓሳብ ድማ ብራእሲ መንገሻ ናይ ትግራይ ናብ ሃፀይ ምነሊክ ዝቐረበ እዩ ነይሩ ማለት እዩ። ሕራይ፣ ሳልሳይ ተወዳዳሪ ብርሃነ መለስ፣ ኣለኻ ምሳይ? ቅድሚ ምምጻእ ኢጣልያውያን፣ ህዝቢ ኤርትራ ብተደጋጋሚ መሳፍንቲ ትግራይ ይውረርን ኣንጻሮም ይምክትን ምንባሩ ይፍለጥ። ኣብ 1878 ብራእሲ ባርያኡ ንዝምራሕ ዝነበረ ሰራዊት ራእሲ ኣሉላ ኣብ ኣስመራ ገጢሙ መላሲ ኣውያት ዘይብሉ ገይሩ ምስ ሰዓሮምን ምስ ቀተሎምን፣ ቀታል ባይሩ፣ ቀታል ኣባጋላ፣ ከመይ ገበርካዮም ኣብ ኣስመራ፣ ገበርካዮም መስሓቕ ኻይራ፣ ሓሪድካ ሃብካዮም ንኣሞራ ተባሂሉ ዝተገጥመሉ ጅግና ኤርትራዊ መን ይበሃል? ራስ ኣበራ ሃይሉ። ራስ ኣበራ ሃይሉ። ኣይመለስካያን፣ ኣይመለስካያን ብርሃነ መለስ። ራእሲ ወልደ ሚካኤል ሰለሙን እያ እታ መልሲ። ሞጎስ ከሰተ፣ ተዳሊኻ ኣለኻ? ኣብ እዋን ፈደረሽን ነዚ ብኢትዮጵያ ዝግበር ዝነበረ ጥሕሰትን ዓመፅን ብምቅዋም ኤርትራውያን ተምሃሮ ዝተፈላለየ ኣድማ የካይዱ ነይሮም። እቲ ኣብ መጋቢት 1957 ኣብ ቤት ትምህርቲ ቀሃዝ፣ ናይ ሕጂ ቀይሕ ባሕሪ ማለት እዩ፣ ጀሚሩ ናብ ካልኦት ከተማታት ዝለሓመ ኣድማ መበገሲኡ እንታይ ነይሩ? መበገሲ ናይቲ ኣድማ እቲ ቋንቋ ናይ ኤርትራ ብኣምሓርኛ ምስ ተቐየረ። ካልእ ከዓኒ ሃገራዊ መዝሙር ናይ ኢትዮጵያ ክዝምሩ ይግደዱ ስለ ዝነበሩ። ሕራይ ሞጎስ፣ መልሲ ኣምሓርኛ ኣይንመሃርን፣ ባንዴራ ኢትዮጵያ ኣይንሰቅልን። እታ ካልኣይቲ ናብ ደያኑ ክገድፋ እየ። ምኽንያቱ ሞጎስ ዝበላ ሃገራዊ መዝሙር እዩ። ኣብዚ መልሲ ዘላ ኸኣ ባንዴራ ኢትዮጵያ ኣይንሰቅልን ስለ ትብል 3 ነጥቢ ወሲድካ ኣለኻ ሞጎስ። ሕራይ ሳምሶም ናባኻ እየ። ሳምሶን፣ ኣብ ወንጌላዊት ቤት ትምህርቲ ገዛ ከኒሻ ኣስመራ ብዘመን ጣልያን ንኤርትራውያን ይፍቀድ ኣብ ዝነበረ ትምህርቲ ዝተማህረ፣ ብ1933 ናብ ፈረንሳ ተላኢኹ ንውሑዳት ኤርትራውያን ጥራይ ዘጋጠም ዝነበረ ናይ ትምህርቲ ዕድል ኣብ ኢጣልያ ዝረኸበ፣ ናብ ኤርትራ ብዝተመልሰ ካብ 1934 ክሳብ 1940 ኣብ ኣቑርደት፣ ከረን፣ ዓተከሌዛን ከምኡውን ጣልያን ንኢትዮጵያ ምስ ሓዘታ ኣብ ዓድዋ ከም መምህር ዘገልገለ፣ ብሪጣንያ ኣብ 1941 ንኤርትራ ምስ ሓዘታ ኸኣ ካብ ዝቖጸረቶም ቀዳሞት ደቀባት ዝነበረ መን እዩ? ሳምሶን ኣይመለሳን። መልሳ ተድላ ባይሩ። ሕራይ፣ ሳልሰይቲ ሕቶ፣ ሳልሳይ ተወዳዳሪ ብርሃነ መለስ። መራሒ መንግስቲ ኤርትራ ዝነበሩ ደጋፊ ኢትዮጵያ ኣስፍሃ ወልደሚካኤል፣ ሓደ ህዝቢ ኣብ ክልተ ባንዴራ ክምቀል ጽቡቕ ኣይኮነን ብምባል፣ ባንዴራ ኤርትራ ካብቲ ተሰቒላትሉ ዝነበረት ዘንጊ ከም እትወርድ ዝገበረሉ ዕለት፣ ወርሒ፣ ዓመት ጥቐስ። 1958 ኣብ ሕዳር 23። 24 ታሕሳስ 1958፣ እታ ዕለት 23 ኢልዋ፣ እቲኣ ታሕሳስ ከኣ ሕዳር ኢልዋ። 2 ነጥቢ ረኺቡ ኣሎ። ኣጣቕዕሉ ንብርሃነ፣ 2 ነጥቢ። ሓንቲ ሕቶ እየን ተሪፈናኹም ደለዋ፣ ኣጆኹም። ሞጎስ ከሰተ፣ ሓንቲ ስእሊ 1000 ቃላት ኣለዋ። ሕጂ ግን ንስኻ ብግምጣሉ ኢኻ ክተርእየና፣ ብ1000 ቃላት ሓንቲ ስእሊ ክትህበና ኢኻ። ተጋዳላይ ወይ ተጋዳሊት ህዝባዊ ግንባር እንታይ ይመስል? ስእላዊ መግለጺ ሃብ። ዓወት ንሓፋሽ። ስእላዊ መግለጺ እስኪ ግለጸሎም። ተጋዳላይ ንኤርትራ ዘይፈልጦ። ሓራይ፣ ተጋደልቲ ዝኾነ ፍጻመታት ከጋጥሞም ከሎ፣ በቲ ፍጻመታት ከይተዳህሉ፣ ናብቲ ራእዮም እንዳጠመቱ፣ ነቲ ዘጋጠሞም ከኣ ብጽንዓት መኪቶም፣ ዓወት ንሓፋሽ ኢሎም፣ ዝኽረ ሰማእታት ገይሮም፣ ንብጻዮም ቀቢሮም ይብገሱ ነይሮም። ሞጎስ፣ እታ ሕቶ ኣይተረዳእካን መስለኒ። ተጋዳላይ፣ ተጋዳሊ ህዝባዊ ግንባር እንታይ ይመስል? ስእላዊ መግለጺ ሃብ። እንታይ ይመስል? ምስሊ ኢና ንሓትት ነይርና። በዓል ቁምጣ ስረ ምስ ነብሱ ዝለገበ፣ ጎታን፣ ዕጥቁ ጽፉፍ ምስ ነብሱ ዝለገበ፣ ሽዳ ዝጫምኡ፣ ጋምባላ ኣብ እግሩ፣ ዝተጠውየት ነጸላ ኣብ ዝባኑ፣ ካላሽን ተሓንጊጡ፣ ክሹኽ ኣብ ክሳዱ። እዚኢታት ናበይ ከይድካ? እንተኾ ኣይመለስካያን፣ ደሓን። Thank you። ሕራይ፣ ካልኣይ ተወዳዳሪ ሳምሶን መልኣከ። ኣብቲ 33 ነፈርቲ ዝተቓጸላሉ ቅያዊ ስርሒት ኮማንዶ ሰምበል፣ ኣብቲ ስርሒት ዝተሰውአ እንኮ ጅግና መን ይበሃል? ናይ ኮድ ስሙኸ? በየነ ተኸስተ። ሕራይ። ረጋሒት። ኣይመለስካያን፣ ኣይመለስካያን። ስዉእ መብራህቱ ገብረሂወት ናይ ኮድ ስሙ እምባየ። ሕራይ፣ ናይ መወዳእታ ሕቶ እያ ናባኻ ብርሃነ፣ ጽቡቕ ዕድል ይምነየልካ። ኣብ 1977 ህዝባዊ ሓይልታት ካብ ደረጃ ሓይልን ቦጦሎንን ናብ ብርጌዳት ክደላደል እንከሎ፣ ናይ ከቢድ ብረት ብርጌድ እውን ኣቑሙ ነይሩ። ብርጌድ ከቢድ ብረት ክቐውም እንከሎ መጸውዒኡ እንታይ ወይ እንዳ ክንደይ ይበሃል ነይሩ? እቲ ኣሃዱ ክቐውም እንከሎ ክልተ ላዕለዎት ኣዘዝቱ መነመን ነይሮም? ካብቶም ኣዘዝቱ ጀነራል ኣውልያ። ጀነራል ኣውልያ። ብርሃነ ኣውልያይ ትብል ቃል ኣውፂኡ ኣሎ። መልሳ ብርጌድ 76 ሮሞዳን ኣውልያይን ስዉእ ወልደ ሩፋኤል ስብሃቱን እያ እታ መልሲ። ብ1 ነጥቢ ወዲእና ኣለና። ናይዚኣ ጉጅለ እዚኣ ናይ መወዳእታ ሞራል ሃቡለይ። ንዓይ መውፅኢ ንዕኦም መእተዊ። ሕራይ እምበኣር ክንከታተሎ ዝጸናሕና ውድድር ተዛዚሙ ኣሎ። ኣብ ዝሓለፈ ውድድር ክልተ ዕዉታት ረኺብና ነርና። ኣብዚ ውድድር እዚ ኸኣ ክልተ ዕዉታት ረኺብና ኣለና። ብሓፈሽኡ ኣርባዕተ ዕዉታት ክሳብ ሕጂ ተረኺቦም ኣለዉ። እዚኦም ኣርባዕተ ዕዉታት ግን ገና ውድድሮም ኣይተወድአን ኣሎ። ኣብ ዝመጽእ ጎብለል ቡያ ዞባ ደቡብ መን ኮነ ዝፈሊ ውድድር ክህልወና እዩ። እዚኦም ኣርባዕተ ኸኣ ናብኡ ሓሊፎም ኣለዉ። ኣብ ዝመጽእ ፈነወና ኸኣ ነዚ ውድድር ኢና ሒዝናልኩም ክንቀርብ። ዝመጽእ ፈነወና ክትከታተሉ ብኽብሪ እንዳዓደምና፣ ንሕጂ ግን ኣብዚ ዛዚምና ኣለና። ሰላም ቅነ። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሃየ ሃየ ኣበርቲዕና ንዕየ፣ ንጎብለል ቡያ ሓቢርና ንጉየ። መን መለሰ? መን ነገሰ? ቡያ ቡያ ናብ ቡያ፣ ብፍልጠት ቅያ ቡያ ቡያ ቡያ።